እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ዕለታዊ ዜና ሒዝናልኩም ቀሪብና ኣሎና። ብመጀመርያ ርእስታቱ። መንግስቲ ኤርትራ ብዝተፈላለዩ ከባቢታት ሓደስቲ ኣብያተ ማእሰርቲ ይሰርሕ ከም ዘሎ ተፈሊጡ። ሚኒስተር ትምህርቲ ኤርትራ ኣቶ ሰመረ ርእሶም ኣብ ሃገር ዱባይ ብሽም ካልኣይቲ በዓልቲ ቤቱ ልዕሊ 13 ሚልዮን ዶላር ኣቐሚጡ ምህላው ኣብ ዱባይ ዝርከቡ ምንጭታት ሓቢሮም። ኣብ ኤርትራ ብሰንኪ ዘሎ ከቢድ ግህሰት ሰብኣዊ መሰላት ዝሸቐሎም ፖለቲከኛታት ዓዲ እንግሊዝ ኩሉ ሰልፋዊ ባይቶኣዊ ጉጅለ ንኤርትራ ዝብል ኣካል ከም ዝቖሙ ተፈሊጡ። ኣርእስታቶም ክትሰምዑ ጸኒሕኩም፣ ዝርዝራቱ ድማ ይስዕብ። ባይቶ ኤውሮጳዊ ሕብረት ብምሉእ ድምፂ ኣብ ኤርትራ ዘሎ ስርዓት ሓደ ካብቶም ዝኸፍኡ ምልካውያን ስርዓት ዓለምና ኮይኑ ስለ ዘሎ፣ እቲ ክወሃቦ ተባሂሉ ዘሎ ናይ 200 ሚልዮን ዩሮ ሓገዝ ብህፁፅ ደው ክብል ንዝብል ምጉት ብምሉእ ድምፂ ደጊፎም። ኣባላት ባይቶ ሓደ ብሓደ ኣብ ዘቕረብዎ ጸብጻብ ነዚ 10 ሚእታዊት ካብ ህዝቡ ክስደዱ፣ 8 ሚእታዊት ካብ መንእሰያቱ መወዳእታ ዘይብሉ ጉዱድ ዕስክርና ክፍጽሙ ዝገብር ዘሎ ስርዓት ምሕጋዝ ማለት ዳርጋ ንምልካውነት ምብራኽ ማለት ስለ ዝኾነ፣ እቲ ክወሃቦ ተባሂሉ ዘሎ ሓገዝ ደው ክብል ኣለዎ ኢሎም። ህዝቢ ኤርትራ ዘድሕኖ ይደሊ ኣሎ ዝበሉ እቶም ኣባላት ባይቶ፣ ንምልካዊ ገዛኢ ኤርትራ ደገፍ ምሃብ ማለት ንስቅያት ህዝቢ፣ ንማእሰርቲ ህዝቢ፣ ንምዕባስ ድምፂ፣ ንዘይተወሰነ ጉዱድ ኣገልግሎት ምድጓም ከም ማለት ስለ ዝኾነ፣ ዝግበር ዘሎ ሓገዝ ደው ክብል ኣለዎ ኢሎም። እቲ ዝወሃብ ደገፍ ንምምሕያሽ ምሕደራ ስለ ዘይኮነ፣ ነቲ ስርዓት ኢሳያስ ኣብ ሃገራት ምዕራብ ከይተረፈ ኣብ ልዕሊ ህዝቡ ዝገብሮ ናይ ስለያ ተግባራት ምሕጋዝ ስለ ዝኾነ ዝቐርብ ዘሎ ኣቤቱታ ኣባላት ባይቶ ኮሚቴ ልምዓት ኤውሮጳ ሕብረት ኣቓልቦ ክገብረሉ ጸዊዖም። እቶም ኣባላት ባይቶ እቲ ዝወሃብ ደገፍ ናብ ህዝቢ ክበጽሕ ከም ዘይኮነ እንዳተፈልጠ፣ መንእሰያት ናብ ጉዱድ ዕስክርና እንዳስገደደ ካብ ኤውሮጳውያን ክፈልቲ ግብሪ ዝተኣከበ ገንዘብ ናብ ምልካዊ ስርዓት ክኸይድ ከም ዘየፍቅዱ ድሕሪ ምግላጽ፣ እቲ ነቲ ውዕል ዝኸተመ ኮሚሽን ዳግም ክስሕቦ ጸዊዖም። እቶም ኣባላት ኣብ መግለጺኦም ኣብታ ሃገር ዝኾነ ዘይመንግስታዊ ውድብ ስለ ዘየሎም፣ እቲ ዝለኣኽ ገንዘብ ናብ ካዝና ናይቲ ስርዓት እምበር ናብ ህዝቢ ክኸይድ ከም ዘይኮነ ብምግላጽ፣ ኤውሮጳዊ ሕብረት ንምልካዊ ስርዓት ክድጉም የብሉን ኢሎም። ኤርትራውያን ናብ ስደት ዝመፁ ዘለዉ ጥይት እንዳተሳሕቱን እንዳጠመዩን ስለ ዝኾኑ ክንርድኦም ይግባእ ዝበሉ እቶም ኣባላት ባይቶም፣ ህዝቢ ካብቲ ብዘይ ምርጫ ዝመፀ ምልካዊ ስርዓት፣ ካብቲ ብኢድ ዋኒኑ ጨፍሊቑ ሒዝዎም ዘሎ ስርዓት ሃዲሞም ይመፁ ስለ ዘለዉ፣ ናይ ቁጠባ ስደተኛታት እዮም ዝብል ኣሽካዕላል ነጺግና ጸገሞም ምፍታሕ ሓላፍነትና ኢሎም። ሓንቲ ካብ ኣባል ባይቶ ብፍላይ ኣብ ዝሃበቶ መግለጺ፣ ወትሩ በቲ ኤውሮጳዊ ሕብረት ዝገብሮ ደገፍ ሓበን ይስምዓኒ ነይሩ። በዚ ምስ መንግስቲ ኤርትራ ዝተገብረ ደገፍ ግን ሕንከት ተሰሚዑኒ። ስለዚ እዚ ዝተፈረመ ውዕል ብቕልጡፍ ክስረዝ ይጽውዕ ክትብል ገሊጻ። ኣብቲ ንውሕ ዝበለ ግዜ ዝተኻየደ ክትዕ ሓደ ንጽል ኣባል ባይቶ ንመንግስቲ ኤርትራ ዝደገፈ ወይ እውን ኣንጻር እቲ እገዳ ዝተዛረበ ዘይምህላው ህዝቢ ኤርትራ ወፅዑ ዳርጋ ብመላእ ዓለም ተፈሊጡ ምህላው ዝፍለጥ እዩ። ምሉእ ትሕዝቶ ናይቲ ባይቶ ዘጽደቖ ውሳነ ኣብ ዝመጽእ መደባትና ከነቕርበልኩም ኢና። መንግስቲ ኤርትራ ኣብ ዝተፈላለዩ ከባቢታት ሓደስቲ ኣብያተ ማእሰርቲ ይሰርሕ ከም ዘሎ ተፈሊጡ። ሓደ ካብዞም ብምስጢር ክስርሑ ዝጸንሑ ኣብያተ ማእሰርቲ ኣብ ከባቢ ፍልፍል ዝርከብ ኮይኑ፣ ኣብ ዝሓለፉ ክልተ ዓመታት ህንጻዊ ስራሓት ክካየድ ከም ዝጸንሐ ተፈሊጡ። እዚ ኩባንያታት ህንጻ ህግደፍን ካብ ሃገራት ምብራቕ ብዝመጹ መሃንድሳትን ከም ዝተሰርሐ ዝእመነሉ ኣብያተ ማእሰርቲ ኣብ ትሕተ ባይታ ማለት ኣንደርግራውንድ ዝተሰርሐ ህንጻታት እዩ። ነዚ ብምስጢር ክስራሕ ዝጸንሐ ናይ ትሕተ መሬት ማእሰርቲ ብ5 መጋቢት ሓለቓ ስታፍ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ሓላፊ ውሽጣዊ ሃገራዊ ድሕነት፣ ብሪጋደር ጀነራል ስምዖን ገብረ ድንግል ከምኡ እውን ኮሎኔል ዮናስ ብኣካል ብምኻድ ንኣተሓሕዛን ጽኑዕነትን ናይቲ ቤት ማእሰርቲ ብምኹላል ከም እተዓዘቡ ተፈሊጡ። እዚ ቤት ማእሰርቲ ብስፍሓቱ ዝፍለጥ ኮይኑ ከም መደብ ሃገራዊ ድሕነት ናይቲ ስርዓት ናይ ፖለቲካ እሱራት ብዝያዳ ድማ ላዕለዎት ሓለፍቲ መንግስቲ ዝነበሩ ክእሰርሉ ዝተዋደደ ምዃኑ ዓቢ ግምት ከም ዝወሃቦ ይምልከት። ብመሰረት እቶም ናይ ቀረባ ምንጭታት እዞም ብጉጅለ 15 ዝፍለጡ ኣርካናት ገድሊ ኤርትራ ዝነበሩ እሱራት እቶም ካብ ሞት ዝደሓኑ ናብዚ ከባቢ ንምስጋሮም፣ እቶም ካልኦት ኣብ ንጽላት ቪላታት ተኣሲሮም ዘለዉ ኣብ መንግስታዊ መሳርዕ ዝነበሩ ዓበይቲ ሓለፍቲ እውን ናብዚ ቤት ማእሰርቲ ምስጋሮም ከም ዘይተርፍ ምንጭታት ይገልጹ። እዚ ሓድሽ ተሰሪሑ ዘሎ ቤት ማእሰርቲ ብምሉኡ ኣብ ትሕተ መሬት እተሃንጸ ኮይኑ ካብ ዓናጉለ 7 ኪሎ ሜተር ንታሕቲ ተደኪኑ ከም ዝርከብን ኣብ ልዕሊ እቲ ትሕቲ መሬት ንሕክምና ዝኸውን ፍሉይ ቦታ፣ ንሓለውቲ ዝኸውን መደቀስን ምግብናን ከምኡ እውን ገዛውትን መንበሪ ኣባላትን ተባሂሉ ዝፍለጥ ክፍልታት ከም እተሃንጸሉ ተሓቢሮም። እዚ ብሃታ ሃታ ዝስራሕ ዘሎ ቤት ማእሰርትታት መንግስቲ ኤርትራ ዝተፈላለዩ ተጣበቕቲ ሰብኣዊ መሰላት ቤት ማእሰርትታት ንምብጻሕ ይሓትሉ ኣብ ዘለውሉ እዋን እሱራት ኣብ ዝሓሸ ክሊማን ህንጻታትን ከም ዝተሓዙ ንምርኣይ ዝግበር ዘሎ መደብ ምዃኑ ይግመት። ብዙሓት ኣብቲ ዕማም ህንጸት ብፍላይ ድማ ኣብ ኩዕታ ዝተሳተፉ ኣባላት ስራሕ ዕደና ማዕድን እዩ ተባሂሉ ከም እተሓበሮም እውን ይሕበር። ቅድሚ ሕጂ ኣብ ዒራዒሮ ንዝርከቡ እሱራት ንኣተሓሕዝኦም ዝምልከት ኣብ ባይታ ዘየሎ ስእሊ ዘንጸባርቕ ናይ ቪድዮ ፊልምታት ንምስራሕ ፈተነታት ይካየድ ምንባሩ ዝዝከር ኮይኑ ኣብዚ ቀረባ እዋን እውን ገለ ኣህጉራውያን ትካላት ቤት ማእሰርቲ ሰምበል ዜሮም ንኽዕዘቡ ከም ዝተፈቐዶም ይፍለጥ። መንግስቲ ኤርትራ ዝበዝሐ ባጀቱ ኣብ ፖሊሳውን ጸጥታውን ስራሓት ከም ዘፍስሶ ዝፍለጥ ኮይኑ ብፍላይ ኣብ 2016 ናይ ሃገራዊ ድሕነት ባጀቱ ሳላቲ ካብ መንግስቲ ስዑድያ ዝተረኽበ ሓገዝ ብዕጽፍታት ወሲኹ ምህላዉ ተፈሊጡ። ብኣንጻሩ እቲ መንግስቲ ኣብ ሕክምናን ትምህርትን ዝኣመሰሉ ንህዝቢ ዘርብሑ ጽላታት ዝኾነ ባጀት ስለ ዘየቕርብ ሎሚ ማሕበራዊ ኣገልግሎት ኣብ ዝተሓተ ደረጃ ወሪዱ ምህላዉ ይፍለጥ። ሚኒስተር ትምህርቲ ኤርትራ ኣቶ ሰመረ ርእሶም ኣብ ሃገረ ዱባይ ብሽም ካልኣይቲ በዓልቲ ቤቱ ልዕሊ 13 ሚልዮን ዶላር ኣቐሚጡ ምህላዉ ኣብ ዱባይ ዝርከቡ ምንጭታት ሓቢሮም። እዚ ኣብ ወርሒ መስከረም ናይ 2013 ኣብ HSBC ባንክ ዝተኸፍተ ገንዘብ ካብቲ ዝተኸፈተሉ እዋን ክሳብ እዚ ሕጂ 13 ሚልዮን ዶላር ኣሜሪካ ኣታዊ ከም ዝተገብረሉ ዝፍለጥ ኮይኑ እቲ ሕሳብ ብስም ዮዲት መሰረት ከም ዝተመዝገበ ተፈሊጡ ኣሎ። በዓልቲ ቤቱ ንሚኒስተር ሰመረ ርእሶም ክንዲ ዝኣታዊታት ክህልዋ ዘኽእል ንግዳዊ ይኹን ቤተሰባዊ ሃብቲ ከም ዘይብላ ዝገለጹ ምንጭታት ወይዘሮ ዮዲት ንሚኒስተር ሰመረ ርእሶም ኣብ ዝተላለየትሉ እዋን ከም ተራ ኣሳሳይት ኣብ ሆቴል ኒያላ ትሰርሕ ከም ዝነበረት ሓቢሮም። ኣቶ ሰመረ ርእሶም ኣመሓዳሪ ከተማ ኣስመራ ኣብ ዝነበረሉ እዋን ብርክት ዝበለ ብላዕ ካብ ነጋዶ ይቕበል ምንባሩ ዝሕመ ኮይኑ እዚ ኣብ HSBC ባንክ ኣትዩ ዘሎ ገንዘብ ከምቲ ዝበዝሑ ሓለፍቲ ዘሚቶም ብሽም ስድራ ቤቶም ወይ መቕርቦም ዘእትውዎ ገንዘብ ምዃኑ ይግመት። ብተመሳሳሊ በዓልቲ ቤቱ ንጀነራል ፊሊጶስ ወይዘሮ ሩት ናብ ዱባይ ብምምልላስ ካብ ኤርትራ ሒዛቶ ዝመጸት ወርቂ ከም እትሸይጥ ኣብ ኤርትራ እውን ጉዳይ ዘለዎም ሰባት ምስ በዓል ቤታ ንምርኻብ ካብ ሓደ ሰብ ክሳብ 25,000 ናቕፋ ከም እትቕበል እቶም ምንጭታት ገሊጾም። ስድራ ቤት ጀነራል ፊሊጶስ ንጉሳዊ ዝመስል ህይወት ዘሕልፉ ኮይኖም ክሳብ ንምዝንጋዕ ናብ ዓበይቲ ሆቴላት ዱባይ ብምኻድ ኣብ ሓደ ለይቲ ብዓሰርተታት ኣሽሓት ዝቑጸር ዶላራት ንምዝንጋዕን ምግያጽን ከም ዘጥፍኡ ይፍለጥ። ኣብ ዝሓለፈ እዋን በዓልቲ ቤቱ ንጀነራል ፊሊጶስ ብርክት ዝበለ ዶላር ሒዛ ካብ ኤርፖርት ክትወጽእ ኣባላት ጸጥታ ደው ኣብ ዘበሉላ እዋን ንባዕሎም እቶም ኣባላት ጸጥታ ኣብ ሓደጋ ከም ዝኣተዉን ሻቡ ከሕልፍዋ ትእዛዝ ከም ዝተዋህቡን ተፈሊጡ። ጀነራል ፊሊጶስ ቁማር ኣብ ዝጻወተሉ ግዜ ኣብ ሓደ ለይቲ ክሳብ ብ150,000 ናቕፋ ቁማር ዝብልዓሉ ግዜ ከም ዘለውን ናይ ቀረባ መጻወቱ ይገልጹ። ምስዚ ብዝተኣሳሰር ዜና መርማርን ሓላፍን ቤት ማእሰርቲ ዓዲ ኣቤቶ ወዲ ከበደ ብሽም ብሕቡእ ኣብ ቤት ማእሰርቲ ዝተላለያን ዝወለደላን ምብራቕ ገዛ እትበሃል ሰብ ኣብ HSBC ባንክ ልዕሊ 780,000 ዶላር ኣቐሚጡ ምህላዉ ተፈሊጡ። ካብዚ ባንክ ተረኺቡ ዘሎ ምስጢራዊ ሓበሬታ ከም ዝእምቶ ካልኦት ብርክት ዝበሉ ኣብ ጸጥታን ምክልኻልን ኤርትራ ዝሰርሑ ሓለፍቲ ገንዘቦም ኣቐሚጦም ምህላዎም ዝፍለጥ ኮይኑ ኣስማት ናይዞም ብርክት ዝበሉ ሰባት ኣጻሪና ክንዝርግሖ ምዃንና ንፍልጥ። ሰበ ስልጣን ኤርትራ ብኣንጻርቲ ኣብ ልዕሊ ህዝቢ ዝእውጅዎ ኣዋጅ ንረብሓ ስድራ ቤቶም ከም ዝሰርሑ ናይዚ ኣብነት ድማ እቲ ኣብዚ ቅንያት እዚ ሃገራዊ ኣገልግሎት ኣብ 18 ኣዋርሕ ክግደብ የብሉን ኢሉ መግለጺ ዝሃበ ሚኒስተር ዜና ኤርትራ ኣቶ የማነ ገብረ መስቀል መግለጺ ኣብ ዝሃበሉ እዋን ወዱ ናብ ፍራንክፈርት ከም ዘህደመ ምጥቃስ ኣኻሊ እዩ ዝበሉ እቶም ምንጭታት፣ ቅድሚኡ ዝነበረ ሚኒስተር ዜና ዓሊ ዓብዱ እውን ብተመሳሳሊ መንገዲ ደቁ ከም ዘህደመ ጠቒሶም። ናይ መወዳእታ ዜና። ኣብ ኤርትራ ብሰንኪ ዘሎ ከቢድ ግህሰት ሰብኣዊ መሰላት ዘሻቐሎም ፖለቲከኛታት ዓዲ እንግሊዝ ኩሉ ሰልፋዊ ባይቶኣዊ ጉጅለ ንኤርትራ ዝብል ኣካል ከም ዘቖሙ ተፈሊጡ። እዚ ብፍሉጣት ፖለቲከኛታትን ኣባላት ፓርላማን ዝቖመ ጉጅለ ቀንዲ ዕላምኡ እቲ ሰማዒ ስኢኑ ዘሎ ኣብ ልዕሊ ህዝቢ ኤርትራ ዝፍጸም ኩለንትናዊ ግህሰት ሰብኣዊ መሰላት መላእ ዓለም ብፍላይ ድማ ህዝብታትን መንግስትን ዓባይ ብሪጣንያ ብዝርዝር ከም ዝፈልጥዎ ብምግባር ዝመሓየሸሉ ኩነታት እንተሎ ንምርኣይ፣ እንተዘየሎ ድማ ዝመሓየሸሉ ኩነታት ምፍጣር ምዃኑ እቲ ጉጅለ ኣብ ዘውፅኦ ጋዜጣዊ መግለጺ ኣፍሊጡ። እዞም ኣብ እዋን ሓርነታዊ ቃልሲን ሰውራ ኤርትራን ነዊሕ እዋን ዝደገፉ ፖለቲከኛታት፣ እቲ መሪር መስዋእቲ ከፊሉ ናጽነቱ ዘምጸ ህዝቢ ኤርትራ ኣብ ክንዲ እቲ ዝተመነዮ ልዕልና ሕጊ፣ ዴሞክራስን ብልጽግናን ብኣንጻሩ ብራዕድን ሽቑረራን ቅዋም ኣልቦነትን ምልክን ክግዛእ ኣዝዩ ከም ዘሕዘኖም ገሊጾም። እዞም ኣባላት ባይቶ ብሪጣንያ ካብ ሰልፊ ዕዮን ዓቃባዊ ሰልፍን ዝኣመሰለ ዓበይቲ ሰልፍታት ብሪጣንያ ዝመጹ ኣብ ፓርላማ ብሪጣንያ ፍሉጣት ሰባት እዮም። ኣብ ብሪጣንያ ቆይሙ ዘሎ ሰልፋዊ ባይቶኣዊ ጉጅለ ንኤርትራ ብዝምልከት ኣብ ዘውፅኦ ኣዋጅ፣ ኣብዛ 6 ሚልዮን ህዝቢ ጥራይ ዘለዋ ሃገር ብሰንኪ ሕጊ ኣልቦ ማእሰርቲ፣ ምስዋር ሰባት፣ ሕጋዊ መስርሕ ዘይብሉ ቅትለት፣ ፍርዲ ዘይወሃቦ ኣበይ ከም ዘለዉ ዘይፍለጡ ኩነታት እሱራት፣ ምእጋድ ናይ ምዝራብ ነጻነት፣ ምእጋድ ናይ ምንቅስቓስ ነጻነት፣ ወርሓዊ 5,000 ሰባት እንዳተሰደዱ ስቕ ኢልካ ምርኣይ ክብርታት ብሪጣንያ ዘየፍቅዶ እዩ ክብል ገሊጹ። እቲ ጉጅለ ኣብ መጨረሽታ ስቅያት ህዝቢ ኤርትራ ክፍለጥን ኣብ ባይቶ ብሪጣንያ ተላዒሉ መዓልቦ ክርከቦን ክሳብ መወዳእታ ክቃለስ ምዃኑ፣ ኣብ ጎኒ ህዝቢ ኤርትራ ደው ምባል ጥራይ ንበይኑ ኣኻሊ ስለ ዘይኮነ ዝጭበጥ ለውጢ ንምምጻእ ክጽዕር ምዃኑ ገሊጹ። ንሎሚ ዝተዳለወ ዜና ኣብዚ ይፍጸም። ምልክታ ብዛዕባ ምቕያር መስመር ሬድዮ መድረኽ ማለት ፍሪኩንሲ። ዝኸበርኩምን ዝኸበርክንን ተኸታተልቲ ሬድዮ መድረኽ፣ ካብ ዕለት 27 መጋቢት 2016 ጀሚሩ ፈነወና ኣብ ክንዲ ኣብቲ ልሙድ መስመር 11፣ 17፣ 20 ኪሎሄርትዝ በዚ ዝስዕብ መስመር ማለት 15፣ 24፣ 5 ኪሎሄርትዝ ክፍኖ ምዃኑ ብትሕትና ንሕብር። ስለዚ ካብ ዕለት 27 መጋቢት ጀሚሩ ፈነወና ኣብ ሓድሽ መስመር 15፣ 24፣ 5 ኪሎሄርትዝ ክኸውን እዩ። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ንዓኹም። ኣግእዞ ደቂ ኣንስትዮ ዝሰበረ መብጽዓ ቃልሲ ሰማእታት። ሓደ ካብቶም ምናልባት እውን እቲ ዝፈረየ ካብኦም ንሓርነታዊ ቃልሲ ህዝቢ ኤርትራ ብርቂ ዝገብርዎ ረቋሒታት ዕዙዝ ተሳታፍነት ኤርትራውያን ደቂ ኣንስትዮ ኣብቲ ነዊሕን መሪርን ጉዕዞ ገድሊ ኤርትራ እዩ። ተሳታፍነት ዝብል ቃል ንባዕሉ ንመስተንክር ግደ ደቂ ኣንስትዮ ኤርትራ ዝገልጽ ኣምር ኣይኮነን። ምኽንያቱ ኤርትራውያን ደቂ ኣንስትዮ ተሳቲፈን ጥራይ ዘይኮና፣ ኣሳቲፈን፣ መሪሐን፣ ኣልየን፣ ጸኒዐን ዘጽንዓ እየን። እቲ ካብ ኣብራኽ ሕብረተሰብ ኤርትራ ዝተፈጠረን ባህላዊ፣ ሃይማኖታዊ፣ ማሕበራዊ ሰንኮፍታታት ክብረታት ናይ ሕብረተሰብ ሒዙ ዝተበገሰ ሰውራ ኤርትራ፣ ሽሕ እኳ ንናጽነት ኤርትራ ይንቀል፣ ንደቂ ኣንስትዮ ዘየመዓራሪ ጨቋኒ መስፍናዊ ኣመለኻኽታ ክነብሮ ባህርያዊ እዩ። ኤርትራውያን ደቂ ኣንስትዮ ብንግሁ ኣብቲ ቃልሲ ብምጽንባር፣ ሰውራ ኤርትራ ማዕረ ማዕረ ናይ ናጽነት ሰውርኡ ናይ ኣእምሮ ሓርነት፣ ጾታዊ ማዕርነት ክገብር ከም ዝግባእ ብምቅላስ፣ ብግብራዊ ተሳትፎ ኣግዞ ደቂ ኣንስትዮ ከረጋግጻ ክኢለን እየን። ኣብ ኩሉ ዓውድታት ቃልሲ መሪሕ ግደ ብምሓዝ፣ ከም ሓካይም፣ መሃንድሳት፣ መሪሕነት፣ ሓረስቶት፣ ጋዜጠኛታት፣ ህዝባዊ ምምሕዳራት ብምዃን ብተወፋይነት ተቓሊሰን። ልዕሊ ኩሉ ድማ ኤርትራውያን ደቂ ኣንስትዮ ልዕሊ 30 ካብ ሚእቲ ምጣነ ናይ ተዋጋእ ሓይሊ ብምዃን ጽንዓት ህዝባዊ ሰራዊት ኣራቢሐን እየን። መስዋእቲ ኤርትራውያን ደቂ ኣንስትዮ ከም ቃልሰን ድርብ እዩ ነይሩ። ከም ሰማእታት ሓርነት ቅድሚ ምውዳቐን ከም ደቂ ኣንስትዮ ንባህርያዊ ብድሆታት እናመከታ ነባሪ ናጽነት ከምጽኣ ነቲ ዘይነበረ ናይ ምውላድ ዕድለን ቀቲለን። ብዙሓት ካብዘን ጀጋኑ ማጋርያ ሰማእታት ከየቑርራ ንባዕለን ካብቶም ቀዳሞት ሰማእታት ክኾና መታን ናይ ውላድ ግዜአን ዘሕለፋ፣ ናይ ሸውዓተ ኣዋርሕ ጥንሲ እናሃለወን ካብ ድፋዕ መታን ከይወርዳ እሞ ብጾተን ከይግድዑ ጥንሰን ሓቢአን ኣብ ባርዕ ኲናት እናደበላ ባዕለንን ደቀንን ወዲቐን ብዘርአን ህይወተን መስዋእቲ ዝኸፈላ እየን። መስዋእተን ነጻ ኤርትራ ንምምጻእ ጥራይ ዘይኮነ፣ ኣብቲ ሓዳስ ሃገር ሓዳስ ኤርትራዊት ጓል ኣንስተይቲ ንምፍጣር እዩ ነይሩ። ጾታዊ ማዕርነታ ዝተሓለወ፣ ማሕበራዊ ክብራ ዝተረጋገጸ፣ ኣብ ፍትሕን ሰላምን እትነብር፣ ከም ዜጋን ከም ጓል ኣንስተይትን እትኽበር፣ ኒኩለስ ጥዑይ ሕብረተሰብ እትኸውን፣ ጥዕይቲ ስድራ እትምስርት ጓል ኣንስተይቲ ምፍጣር እዩ ነይሩ ሕልሚ ናይተን ዝሓለፋ ደቂ ኣንስትዮ። ኩሉ ድማ መጻእቲ ወለዶታት መታን ክሕሾም። መጻእቲ ወለዶታት ግን ኣይሓሾምን። ከም ኩሎም ዝተሰብሩ ገድላዊ መብጽዓታት፣ ድሕሪ ናጽነት፣ ኤርትራ መሰል ኩሎም ዜጋታት፣ ብፍላይ ድማ መሰል ኤርትራውያን ደቂ ኣንስትዮ፣ እኳ ደኣ ብኣዋራዲ መልክዑ ተሰሪዙ። ጦር ሰራዊት ኣሓተንን ኣሕዋተንን ምግሰሶም ኣሕሪርወን ንሜዳ ዝወጻ እሞ ዝተሰውኣ ደቂ ኣንስትዮ፣ ሎሚ ደቀን ብብልሽዋት ኮሎኔላት ህግደፍ መዓልታዊ ይጋሰሳ ኣለዋ። ብሰንኪ መግዛእቲ ኣሓተንን ኣሕዋተንን ኣብ ሃገራት ኣዕራብ ኤውሮጳን ሲሚንቶ እንዳማተን ምፍሕፍሐን ኣጉሂወን ሕሰም ከብቅዕ ዝወፈራ እሞ ዝተሰውኣ ተቓለስቲ ኤርትራውያን ደቂ ኣንስትዮ ሎሚ ደቀንን ኣሕዋተንን ሸቀልትን ባሮትን ክኾና ዝያዳ ይስደዳ ኣለዋ። ማእሰርትን መግረፍትን ኣዴታተንን ኣሕዋተንን ኣሳቒይወን ስቓይ ካልኦት ከብቅዕ ነብሰን ንስቅያትን ማእሰርትን ጸላኢ ዝበጃዋ ደቂ ኣንስትዮ ሎሚ ኣሕዋተንን ኣሓተንን ኣብ ቤት ማእሰርቲ ህግደፍ ዝያዳ ይማስናን ይርሸናን ኣለዋ። ተኣሲረን ከለዋ ናይ ኣዴታተን ጽቡቓት ዘናቢል ኮሎኪና ዝረኽባ ዝነበራ ደቂ ኣንስትዮ ሎሚ ደቀን ብህግደፍ ምስ ተኣሰራ ንሳተን እታ ደርግ ዘፍቅዳ ዝነበረ ኮሎኬና እውን ከብጽሓ ፍቓድ ተኸሊእወን ኣሎ። ስደት ከብቅዕ፣ ከርተት ክውዳእ፣ ንነብሰን ንኸርተት ፈሪደን ንእስነተን ዘጥፍኣ ደቂ ኣንስትዮ ሎሚ ደቀንን ኣሕዋተንን ብናይ ህግደፍ ነጋዶ ደቂ ሰብ ናብ በደዊንን ሲናይን ክሽየጣ፣ ህጻናት ከይተረፋ ብጓነት ክጋሰሳ፣ ገሊአን ኩሊተንን ጸላም ከብደንን ንዕዳጋ ከም ዝወርድ ይኾና ኣለዋ። እታ ንመሰል ደቂ ኣንስትዮ ብዝኸፈለቶ ዋጋ ኣብ ዓለም ብኣብነት ትጥቀስ ዝነበረት ሃገር ኤርትራ ሎሚ ኣብ ጸብጻባት ዓለም ብሲኦል ደቂ ኣንስትዮ ከም ትፍለጥ ኮይና ኣላ። ናይ 2013 ጸብጻብ ውድብ ሰብኣዊ መሰላት ሕቡራት ሃገራት ንኹነታት ኤርትራዊት ጓል ኣንስተይቲ በዚ ዝስዕብ ይገልጾ። ኤርትራውያን ደቂ ኣንስትዮ ከም ኩሎም ኣባላት ወለዶ ሃገራዊ ኣገልግሎት ሕሱር ጉልበት ህግደፍ ብምዃን ኣብ ሲቪላዊ ስራሓት ናይ ህግደፍ ንግዳውን ሕርሻውን ትካላት ብኣስገዳድ ከም ዝሰርሓ ይግበር ኣሎ። ኣብ ልዕሊ እዚ ኤርትራውያን ደቂ ኣንስትዮ ናይ ሓለፍቲ ህግደፍ ናይ ሽቕለትን ስጋዊ ርክብ ኣገልገልትን ይኾና ክብል እቲ ጸብጻብ ንዘስካሕክሕ ህላወ ናይ ደቂ ኣንስትዮ ይምስክር። 8 መጋቢት ወጽዓ ደቂ ኣንስትዮ ዓለም ንምዝካር ኣብ ዓመት ሓደ እዋን ትበዓል ኣህጉራዊት በዓል እያ። ንኤርትራዊት ጓል ኣንስተይቲ ግን ነፍሲ ወከፍ ዕለት 8 መጋቢት እያ። ምኽንያቱ ኤርትራውያን ደቂ ኣንስትዮ ነፍሲ ወከፍ ዕለትን ሰዓትን ኣብ ትሕቲ ዝተጠለመ ናይ 30 ዓመት ቃልሲ ዝነብራ ዘለዋ ስለ ዝኾና። ሎሚ ኤርትራዊት ጓል ሄዋን ዕጫ ከምቲ መብጽዓ ገድሊ ዝተመነዮ ኣብ ትሕቲ ሰላማዊ ህይወት ብጥዕና ትምህርታ ዛዚማ ጸጋታት ህይወት እትስተማቕር ዜጋ ኣይኮነትን። እንታይ ደኣ ኣብ ትሕቲ ህውከት ህይወት ብግፍዕን ስቅያትን ናይ ትምህርቲ ዕድል ዝተነፍገት ኣብ ሕሰም መከራ እትነብር ዜጋ እያ። እቲ ንመሰል ደቂ ኣንስትዮ ክጣበቕ ዝቖመ ሃማደኤ ንባዕሉ ዝተዓመጸ ማሕበር ስለ ዝኾነ፣ ንምግሳስ ደቂ ኣንስትዮ ዝባርኽ፣ ንወጽዓታት ደቂ ኣንስትዮ ዝጉልብብ፣ ንምልካውነት ዝድግፍ መጋበርያ ካብ ዝኸውን ዓመታት ኣቑጺሩ ኣሎ። ታሪኽ ኤርትራውያን ደቂ ኣንስትዮ ግን ታሪኽ ስቡር መብጽዓ ጥራይ ኣይኮነን። ታሪኽ ምምላስ ሓርነቱን መሰሉን እዩ። ኤርትራውያን ደቂ ኣንስትዮ ብግብራዊ ቃልሰን ወትሩ እንዳተሳቐየን እንዳተወጽዐን ደኒኑ ዝኸይድ ህዝቢ ከም ዘየሎ ነጊረን እየን። ኣብ ሓደ እዋን ንድርብ ወጽዓ ሕብረተሰብን መግዛእትን ምቅላስን ምዕዋትን ከም ዝከኣል ዝነገራን ዘመስከራን ደቂ ኣንስትዮ፣ ሕጂ እውን ከምቲ ወጽዓ መግዛእቲ ጓና ዝተመከተ፣ ወጽዓ መግዛእቲ ወዲ ዓዲ ክምከት ምዃኑ ይነግራ ኣለዋ። ንኤርትራዊት ጓል ኣንስተይቲ፣ እረ ንመላእ ህዝቢ ኤርትራ፣ ሓርነት ኤርትራውያን ደቂ ኣንስትዮ ክሳብ ዝረጋገጽ ነፍሲ ወከፍ መዓልቲ 8 መጋቢት እያ። ምኽንያቱ ሓርነት ደቂ ኣንስትዮ ዘየረጋገጸ ሕብረተሰብ መላእ ሓርነቱ ክረጋገጽ ዘይሕሰብ ስለ ዝኾነ። ሰሚሩ፣ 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 ሰሚሩ። ኣርማና ንሳያ መለክዒት ክብረት። ህይወትና ወፊና ንንብራ ብህይወት። ናይ መብጽዓ ተኽሊ ብደምና ተዓቢ። ኣፍሪካዊት ሃገር ኣደ ለዋህ ህዝቢ። ሰላም ዘካርያስ። ሰላም፣ ሰላም ኣስመረት። ከመይ ውዒልካ? ስለቲ ኩሉ ትህበና ሓበሬታ ኣዝየ ከመስግነካ ፈቱ። እምበኣርከስ እዚ ንትማሊ 9 መጋቢት ዝተኻየደ ፓርላማ ሕብረት ኤውሮጳ ኣብ ልዕሊ ህግደፍ ተሪር ወረቐት ወይ ከዓ ምሕጽንታ ኣሕሊፉ ኣሎ። ነዚ እንታይ ይመስል ነይሩ? ብስፍሕ ዝበለ እስከ መብርሂ ክትረኒ። እቲ ናይ ሕብረት ኤውሮጳ ናይ ፓርላማ ኣኼባ ብዕለት 9 መጋቢት 2016 እዩ ተኻይዱ ኣብ ስትራስበርግ ፈረንሳ ማለት እዩ፣ ከምቲ ዝበልክዮ። እቲ ኣብቲ ኣኼባ እንታይ እዮም ሪኦም? እቲ ፓርላማ እቲ 200 ሚልዮን ዩሮ ንኤርትራ ንፀሓያዊ ጸዓት ዝውዕል ናይ ልምዓት ሓገዝ ክህብ ኣብ ዝወሰነሉ ግዜ ተሪር ተቃውሞ ኣስሚዑ ነይሩ። ግን እቲ ኮሚሽን ናይ ሕብረት ኤውሮጳ ግን እቲ ገንዘብ ክወሃብ ከም ዘለዎ ወሲኑ ነይሩ ማለት እዩ። ሕጂ ንዕኡ ምርኩስ ብምግባር ኣብቲ ፓርላማ ዝነበሩ ኩሎም ሰልፍታት ነቲ ናይ ልምዓት ሓገዝ ናብ ኤርትራ ዝለኣኽ ገንዘብ ብትሪ ተቃዊሞሞ። እቲ ኮሚሽን ከዓ ንድምፆም ዕሽሽ ኢሉ ብናቱ ሓላፍነት ተጠቒሙ ነቲ ገንዘብ ኣብ 5 ዓመት ዝኽፈል ንኤርትራ ክወሃብ ብምውሳኑ ቅሬትኦም ኣስሚዖም። እቲ ኮሚሽን ከዓ ደጊሙ ክሪኦ ፀዊዖም ኣለዉ ማለት እዩ። ኦኬ። ቅድሚ እቲ ውሳነ ምሕላፉ ሓደ ኣብ ቤልጅየም ዝመደበሩ ዘይመንግስታዊ ትካልን ካልኦት ኤርትራውያንን ንስኻ እውን ትርከቦ ማለት ነቶም ኣባላት ኤውሮጳዊ ሕብረት ናብ ቤት ጽሕፈቶም ብምኻድ ሓበሬታ ምስክርነትን ሂቦም ነይሮም። ስለዚ እንታይ ይመስል ነይሩ? ገለ እወ፣ እቲ ዘይመንግስታዊ ትካል ክልተ ሰራሕተኛታት ነይረንኦ። ንሳተን እቲ ዘለወን ሓበሬታ ሪሰርች ዝገብር NGO ስለ ዝኾነ እቲ ኣብ ልዕሊ ኤርትራ ዘለወን ሓበሬታ ነቶም ኣባላት ፓርላማ ኣብቲ ኣኼባ ቅድሚ ምእታዎም ናብቲ ቤት ጽሕፈት ብምኻድ እቲ ዘሎ ኩነታት ከረድኣ ፈቲነን ማለት እዩ። ኣባ ሙሴ ዘርኣይ፣ ክብሮም ዳፍላ፣ ከምኡ እውን ፕሮፌሰር ሚርያም ፋን ራይዘን ከዓ ጋዜጣዊ መግለጺ ገይሮም ማለት እዩ። እንታይ ዝብል? ኣነ ብወገነይ፣ እወ፣ ጋዜጣዊ መግለጺ ገይሮም ማለት እዩ። ብዛዕባ እቲ ህልው ኩነታት ናይ ኤርትራን ናይ መንግስቲ ኤርትራን ኩነታት ህዝቢ ኤርትራን ዝገልጽ ቅድሚ እቲ ውሳነን ቅድሚ እቲ ኣኼባን ጋዜጣዊ መግለጺ ገይሮም ማለት እዩ። ኣነ ከዓ ምስክርነተይ ሂበ ህዝቢ ኤርትራ ሲ ናይ ኢኮኖሚ ወይ ናይ ቁጠባ ሽግር ዘይኮነስ ናይ ፖለቲካ ሽግር ስለ ዘለዎ እዩ ናብ ኤሮጳ ዝውሕዝ ዘሎ። ድሕሪ እቲ ናይ ፖለቲካ ሽግሩ ተፈቲሕሉ ድሕሪ ደኣ ክሰርሕ እሞ ብናጽነት ብሓርነት ክነብር እንድሕር ዕድል ተዋሂብዎ ሲ ሰሪሑ ንባዕሉ ክኸውን ይኽእል እዩ፣ ሓገዝ ኣየድልዮን እዩ። ስለዚ እቲ ሓገዝ ንህዝቢ ኤርትራ ኣብ ጥቕሚ ክውዕል ኢለ ግምት የብለይን። ምክንያቱ ንህዝቢ ኤርትራ ጨፍሊቑ ሒዝዎ ዘሎ ህግደፍ ኣሎ። ንዕኡ ፈንጢስካ ከዓ ነቲ ህዝቢ ክትሕግዞ ኣይከኣልን እዩ። ኩሉ ብመንግስቲ ህግደፍ እዩ ዝሓልፍ ኣብ ኤርትራ። ምክንያቱ ነፃ ባንክታት የለን፣ ነፃ ናይ ፋይናንስ ምቁፅፃር ኢንስትሩመንት የለን ኣብ ኤርትራ። ብምሉኡን ኩሉን ወላ እቲ ሰብ ኣብ ኤርትራ ዝነብር ከማን ብህግደፍ ዝተጨፍለቐን ዝተቆፃፀረን ስለ ዝኾነ ሕብረት ኤውሮጳስ ነፃ ኮይኑ እቲ ገንዘብ ኣበየናይ መቐላ ወይ ኣብቲ ሕብረት ኤውሮጳ ዝሓሰቦ መቐላ ንህዝቢ ኣገልግሎት ይህብ ድዩ ኣይህብን ድዩ ክፈልጥ ኣይክእልን እዩ። ስለዚ እቲ ገንዘብ ህግደፍ ድላዩ ኣብ ጥቕሙ ከውዕሎ ክጥቀመሉ ስለ ዝኽእል እዚ ሓገዝ እዚ ኣይኮነን ዶ ንህዝቢ ኤርትራ ክሕግዝ ተመሊሱ ከማን ንህዝቢ ኤርትራ ዝሃርም እዩ ክኸውን ዝኽእል። ስለዚ ደው ክብል ኣለዎ ኢለ እቲ ናተይ ርእይቶን እቲ ናተይ ኣመፃፅኣን ከዓ ነቶም ኣባላት ፓርላማ ነቶም ፈቃደኛታት ዝኾኑ ግዜ ዝነበሮምን ብምኻድ ምስክርነት ሂበ ማለት እዩ። ኣጋጣሚ እውን ኣባል ፓርላማ ባርባራ ዝተባህለት ጀርመናዊት ቅድሚ ሕጂ እውን ብቐረባ ዝፈልጣ ስለ ዝነበረት ምስኣ እውን ስፍሕ ዝበለ መገዲ ክዘራረብሲ ማዕፆ ከፊትለይ ነይሩ ማለት እዩ። ስለዚ ብተወሳኺ ፓርላማ ኤውሮፓዊ ሕብረት ሕጂ ነዚ መንግስቲ ኤርትራ ነቲ ን200 ሚልዮን ዩሮ ንፀሓዊ መመንጨዊ ጸዓት ክውዕል ንህግደፍ ዘይኮነ ንህዝቢ ኤርትራ ክሕግዝ ይኽእል ኢሎም እኒኦም። ኣብ 5 ዓመታት ዝኽፈል እቲ መሰረታዊ ጠለብ ቀሪቡ ነይሩ። ስለዚ ሕጂ እዚ ተስፋታቱ ከመይ ኣሎ? እቲ ናይ ምንጻግ ትኽእሎታት ማለት እዩ። እንታይ ተዓዚብኩም? እወ፣ ሕጂ እቲ ፓርላማ ሙሉእ ብሙሉእ ነቲ ጉዳይ ኣይተሰማምዑሉን፣ ቅሬታ ከም ዘለዎም ገሊፆም፣ ከመይ ንሶም ማለት? ዘይተሰማምዑ ማለተይ ከቢድ ዝኾነ ምግሃስ ሰብኣዊ መሰል ኣብ ኤርትራ እንዳሃለወ እሞ መንግስቲ ኤርትራ ከዓ ወላ ሓንቲ ናይ ፋይናንስ መቆፃፀሪ ትካላት ብዘይምህላው ሲ እቲ ናህና ቅሬታ ረጊፁ እቲ ኮሚሽን ኤውሮጳ፣ ሕጂ እቶም ፓርላማ ኣይኮኑ እቲ ገንዘብ ይወሃብ ኣይወሃብ ዝብሉ፣ እቶም ኮሚሽን ኤውሮጳ እዮም ከምኡ ዝውስኑ። ሕጂ እቲ ኮሚሽን ነቲ ናይ ፓርላማ ድምፂ ኣይሰምዖን። እቲ ፓርላማ ከዓ ናይ ህዝቢ ድምፂ እዩ ዘምፅእ። ተረዲኽኒ? ሕጂ ነቲ ናይ ፓርላማ ድምፂ ዕሽሽ ብምባል እቲ ኮሚሽን ዝፈፀሞ ጌጋ መሊሱ ክሪኦ፣ መሊሱ ክሓስበሉ እዮም ፀዊዖም ዘለዉ። ከምኡ እውን እቲ ሪዞሉሽን ሓሊፉ ዘሎ ከዓ ንህግደፍ እቲ ናቱ መስትያት ከመይ ምዃኑ ከዓ ፅቡቅ ገይሮም ፅሒፎም ኣቕሪቦም ኣለዉ ማለት እዩ። ሓደ ካብኡ ብጣዕሚ ጨካን ዝኾነ መራሒ ንህዝቡ ዝጭፍጭፍ ምዃኑ፣ መወዳእታ ዘይብሉ ሃገራዊ ኣገልግሎት ብምትእትታው ንህዝቡ ኣብ ባርነት እትይዎ ከም ዘሎ፣ ጠንቂ ስደት ህግደፍ ምዃኑ፣ ኩሉ እቲ ንሕና ኣብቲ ሪዞሉሽን ክኣቱ ኣለዎ ኢልና ዝሓሰብናዮ ክኸውን ዘለዎን እቲ ሓቂ ጠቒሶም ኣለዉ ማለት እዩ። እቲ ሓደ እውን ኣብኡ ዝጠቐስዎ እውን ህግደፍ ነተን 200 ሚልዮን ዩሮ ንኽረክብ ሃገራዊ ኣገልግሎት ናብ 18 ኣዋርሕ ከውርዶ እየ ኢሉ ተመባፂዐሎም ነይሩ እዩ ንሕብረት ኤውሮጳ። ግን ኣብ ግብሪ ይውዓል? ኣብ ግብሪ ይውዓልን እኳ ደኣስ ብስርዓት የማነ ገብረኣብ ምስ ሮይተርስ ኣብ ዝገበሮ ቃለ መሕትት እቲ ሃገራዊ ኣገልግሎት መወዳእታ ዘይብሉ ሃገራዊ ኣገልግሎት ክቕፅል እዩ። ምናልባት ግን ኣብቶም ሃገራዊ ኣገልግሎት ምናልባት ናይ ገንዘብ ወሳኽ ክንገብር ኢና ጥራሕ እዩ ኢሉ ተዛሪቡ። ስለዚ እዚ እውን እቲ መብፅዖም ዘይምኽባሮም ሓደ ዓብዪ መርኣያ እዩ ማለት እቲ ገንዘብ ኣብ ጥቕሚ ከም ዘይውዕል። ብዘይካ እዚ ናትካ ክትገልፀለይ ዝፀናሕካ ምስክርነት ናትካ ማለት እዩ፣ ኣባ ሙሴ ዘርኣይ፣ ክብሮም ዳፍላ፣ እውን ሆላንዳዊት ፕሮፌሰር ሚርያም መግለፂታት ሂቦም ነይሮም። እንታይ ይመስል ነይሩ እስከ? እወ፣ ንሳቶም እውን ተመሳሳሊ። ሰማዕቲ ምናልባት ካብ ተሳተፍቲ ናይቲ ኣብ ውሽጢ እቲ ኣኼባ ዝነበሩ እውን ግብረ መልሲ ከመይ ነይሩ ናይዞም ሰባት ምስ ናትካ ሓዊስካ? እወ፣ ሕጂ በዓል ኣባ ሙሴ፣ ክብሮም ዳፍላ፣ ሚርያም ፋን ራይሰን ኣብ ዕፁው ገዛ እዮም እቲ ጋዜጣዊ መግለፂ ኣካይዶሞ። እቲ ዝነበረ ርክብ ከዓ በብሓደ እንዳረኸብካ ብተናፀል ነቶም ኣባላት ፓርላማ እዩ ነይሩ። ኣብቲ ውሽጢ ፓርላማ ግን እቶም ኣባላት ፓርላማ ጥራሕ እዮም ክዛረቡ ዝኽእሉ፣ እቲ ካልእ ከም ተዓዛቢ ጥራሕ እዩ ኣብኡ ክኣቱ ዝኽእል ማለት እዩ። ኣብቲ ድምፂ ዝሃብሉ ዕለት 10 መጋቢት ከዓ ብጀካ ናይ ዜና ማዕከናት ካልእ ሰብ ክኣቱ ይፍቀድን እዩ። ስለዚ እቶም ኣባላት ፓርላማ ጥራሕ ንበይኖም እዮም ነቲ ድምፂ ኣመሓላሊፎሞ። ነቲ ኣኼባ ንኤርትራ ኣመልኪቱ ዝተገብረ ናይ ዕለት 9 መጋቢት ግን ከም ተዓዘብቲ ኣብኡ ነርና። እቲ ኦም ነፍሲ ወከፍ ናይ ፓርላማ ኣባላት ብዛዕባ ኤርትራ ዘቕርብዎ ዝነበሩ መርትዖታቶም ከዓ ፅቡቅ ነይሩ። ናይ ብሓቂ ንህዝቢ ኤርትራ ድምፂ ህዝቢ ኤርትራ ዝመስል ኣዘራርባ እዩ ነይርዎም። ገሊኦም እውን ብስምዒት ናይ ብሓቂ ተተንኪፎም ዝዛረቡ ነይሮም። እቶም ንሕና ዝረኸብናዮም ከዓ ከምቲ ዘረዳእናዮም እውን ኣብቲ ፓርላማ እቲ ድምፅና ኣቕሪቦምልና እዮም ማለት እዩ። ኦኬ። ብጣዕሚ እየ ዘመስግነካ ዘካርያስ ክብረኣብ ስለቲ ኩሉ ትህበና ሓበሬታታት ክብረት ሃበለይ። ኣብ ቀጻሊ ብካልእ ክንራኸብ ተስፋ እናገበርኩ እየ። ሕጂ ግን ክብረት ሃበለይ ኣነለይ። ያ ይቐኒየለይ። ኣነ እውን ስለቲ ዕድመኹም ብጣዕሚ የመስግን። ሰላም። ሰሚሩ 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 ኣርማና ንሳያ መለክዒት ክብረት ህይወትና ወፊና ንብራ ብህይወት ናይ መብፅዓ ተኽሊ ብደምና ተዓቢ ኣፍሪካዊት ሃገር ዓደለዋ ህዝቢ። ዝኸበርኩም ሰማዕትና ካብ ዝቐፂልና ንዓብዪ ዕማም ዝነቐለ ተበግሶ ኣባላት ፓርላማ ዓዲ እንግሊዝ ብዝብል ኣርእስቲ ዝተዳለወ ፅሑፍ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ንዓብዪ ዕማም ዝነቐለ ተበግሶ ኣባላት ፓርላማ ዓዲ እንግሊዝ። ትማሊ ረቡዕ 9 መጋቢት 2016 ኦል ፓርቲ ፓርላሜንታሪ ግሩፕ ኦን ኤሪትሪያ ዝተሰመየ ኣባላት ፓርላማተን ናብ ዓባይ ብሪጣንያ መንግስቲ ዘቆማ ሰልፍታት ኣፍልጦን ንቕሓትን ፓርላማን ህዝብን ዓዲ እንግሊዝ ንምዕዛዝን መንግስቲ ዓባይ ብሪጣንያ ነቲ ኣብ ኤርትራ ስልጣን ሒዙ ዘሎ ስርዓት ኣብ ልዕሊ ህዝቡ ንዝፍጽሞ ግፍዕን በደልን ኣቋሪጹ መሰረታዊ ሰብኣዊ መሰላት ንክኽብር ጸቕጢ ዝፈጥር ጉጅለ ፓርላሜንት ኣብ ኣዳራሽ ፓርላማ ዓዲ እንግሊዝ ኣብ ዌስትሚንስተር መስራቲ ጉባኤ ብምክያድ ኣካየድቱ መሪጹ። እቲ ትማሊ ረቡዕ ኣብ ቅድሚ ኤርትራውያን ተጣበቕቲ ሰብኣዊ መሰላትን ደለይቲ ፍትሕን ተቓለስትን ወግዓዊ ምስራቱ ጸምበለ ብዛዕባ ኤርትራ ዝግደስን ኣብ ጉዳይ ሰብኣዊ መሰላት ዝነጥፍን ኣባላት ፓርላማ ናይተን መንግስቲ ዘቆማ ሰልፍታት ዝሓቆፈ ጉጅለ ንኣባል ፓርላማ ማቲው ፒኒኮክ ከም ኣቦ ወንበር፣ ንባሮነስ ኪኖክ ናይ ሆሊሄድ ከም ምክትል ኣቦ ወንበር፣ ንሎርድ ኣልቶን ናይ ሊቨርፑል፣ ንጀረሚ ለፍሮይን ኣልኪሉድን ከዓ ከም ንጡፋት ኣባላት ብምምራጽ ነቲ ዝቆመሉ ዕላማ ከኽብር ኣብ ፓርላማ እቲ ብኣባልነት ዘገልግልዎ መንግስቲ ዓዲ እንግሊዝ ድምፂ ውፅዓት ዜጋታት ኤርትራ ንኸስምዕ ተበጊሱ። ኣብቲ ዝተኻየደ መስራቲ ጉባኤን ናይ ንቕሎ ጽምብልን ኣቦ ወንበር ማቲው ፔኒኮክ ኣብ ኤርትራ ካብ 1993 ኣትሒዙ ክሳብ ሕጂ ምርጫ ተኻይዱ ከም ዘይፈልጥ፣ ኣብ 2001 ሃገራዊ ባይቶ ዘጽደቆ ሃገራዊ ቅዋም ክትግበርን ኣብ ስራሕ ክውዕልን ዝጠለቡ ሰበ ስልጣናትን ነቲ ርእይቶ እቲ ኣብ ጋዜጣታቶም ዘስፈሩ ኣዳለውቲ ጋዜጣታት ብሕትን ደገፍቲ ለውጥን ገዳይም ተቓለስትን ከም እተኣስሩን ኩለን እተን ናይ ብሕቲ ጋዜጣታት ከም እተኣገዳን ብምጥቃስ ኣብ ኤርትራ ሓሳብካ ናይ ምግላጽ ናጽነት ኮነ ናይ እምነትን ኣምልኾን መሰል ከምኡ እውን ናይ ምእካብን ማሕበር ናይ ምቋምን መሰል ከም ዘየሎ ብምሕባር ኩሎም እቶም ርእይቶኦም ብምግላጽ ኣብ ትሕቲ ቀይዲ ዝኣተዉ ዜጋታት ኤርትራ ክሳብ ሕጂ ኣብ ፍርዲ ቀሪቦም ከም ዘይፈልጡ ሓቢሮም። እቲ ኣባል ፓርላማ መግለጺኡ ብምቕጻል ኣብ 1994 ኣብ ኲናት ንዝጸንሐት ሃገር ንምሕዋይ ተባሂሉ ነፍሲ ወከፍ ካብ 18 ክሳብ 40 ዓመት ኣብ ዘሎ ክሊ ዕድመ ዜጋ ን18 ኣዋርሕ ከገልግል ዝተኣወጀ ሃገራዊ ኣገልግሎት እቲ ዝኣወጆ ናይ ኣገልግሎት ገደብ ሓሊፉ ንልዕሊ 20 ዓመታት ንመንእሰያት ኤርትራ ግዳይ ጉዱድ ዕስክርናን ባርነትን ከም ዝገበሮም ሃገርን ህዝብን ከገልግላ ዝወፈራ መንእሰያት ደቂ ኣንስትዮ ኤርትራ ግዳይ ኩሉ ዓይነት ንፍገት መሰላትን ጾታዊ ግህሰትን ከም ዝኾና ብዝተፈላለየ ምኽንያት ዝእስሩ ኣባላት ሃገራዊ ኣገልግሎት ኣብ እዋን ማእሰርቶም ኣካላዊ ማህረምትን ሰብኣዊ በደልን ከም ዘጋጥሞም እዚ ሕጂ ኣብ ኤርትራ ዘሎ ሃዋህው ከዓ ንዝኾነት ትኹን ብኣድማሳዊ ሰብኣዊ መሰላት ኣህዛብ ዓለምናን ብዲሞክራስን ፍትሕን እትግደስ ሃገር ቅቡል ከም ዘይኮነ ብዝርዝር ኣረዲኡ። ኣስዒቡ ማቲው ፔኒኩክ እዚ ንዓሰርተታት ዓመታት ምእንቲ ናጽነትን ሰብኣዊ ሓርነቱን ብጀግንነትን ጽንዓትን ዝተቓለሰ ህዝቢ ኤርትራ ዘይከም ትጽቢትን ተስፋን ኩሎም እቶም ንናጽነት ኤርትራ ዝደገፉን ዝሓብሓቡን ፈተውትን መሓዙትን ምስ ሰሜን ኮርያ ብዝወዳደር ምልካዊ ምሕደራ ክግፋዕን ክርገጽን ምርኣይ ቅቡል ከም ዘይኮነ ብምሕባር፣ ኣብዚ እዋን እዚ ህዝቢ ኤርትራ ብምልኪ ተረጊጹ ብፍርሒ ተገዚኡ ይነብር ከም ዘሎ ሓቢሩ። ብድሕሪኡ እውን ንቓልሲ ህዝቢ ኤርትራ ነዊሕ ዓመታት ዝተኸታተሎ ፈታውን መሓዛን ህዝቢ ኤርትራ ዝኾነ ውሩይ ጋዜጠኛ ማርቲን ፕላውት ንህሉው ኩነታት ኤርትራ ብዝርዝር ብምቕራብ፣ እቲ ዝቖመ ማሕበር ኦል ፓርቲ ፓርላሜንታሪያን ግሩፕ ኦን ኤሪትሪያ ኣብ ኤርትራ ንዘሎ ግህሰት ሰብኣዊ መሰላት ደው ንምባልን እቲ በደላት ንማሕበረሰብ ዓለም ንምቅላዕን ከተኩረሉ ዝግባእ ዝብሎ ነጥብታት ብዝርዝር ኣረዲኡ። ብድሕሪኡ ብኣባላት ፓርላማን ብተሳተፍትን ዝቐረበሉ ዝተፈላለየ ሕቶታት ብምላሽ ተወሳኺ መብርሂ ንዘድልዮም ኣርእስታት ከኣ ሰፊሕ መግለጺ ሂቡሎም። ጋዜጠኛ ማርቲን ፕላውት ኣብ ኤርትራ ንዘሎ ግህሰት ሰብኣዊ መሰላት ብምቅላዕ ኣብ ዝተፈላለያ ጋዜጣታት ዓዲ እንግሊዝን ኣብ ማሕበራዊ መራኸቢታትን ብንጥፈት ዝዋሳእ ዘሎ ገዲም ሞያዊ እዩ። እዛ ብዛዕባ ኤርትራ እትግደስ ብኣባላት ፓርላማ መንግስቲ እንግሊዝ ትማል ረቡዕ ብወግዒ ቆይማ ዘላ ማሕበር፣ ነቲ ኣብ ኤርትራ ዝካየድ ዘሎ ምግሃስ ሰብኣዊ መሰል ብምቅላዕ እቲ ግህሰት ደው ንኽብል፣ እቲ ስርዓት ምሕደርኡን ኣልያኡን ንኸመሓይሽ ምስ መንግስቲ ዓባይ ብሪጣንያን ናይ ፖሊሲ ትካላታን ክትዝትን ክትመኻኸርን እያ። ኣብ ርእሲኡ እውን መንግስቲ እንግሊዝ ኮነ ማሕበረሰብ ዓለም ነቲ ብመንግስቲ ኤርትራ ኣብ ልዕሊ ዜጋታት እታ ሃገር ንዝፍጸም በደላት ንምቅላዕ ኣበርቲዓ ክትሰርሕ እያ። ኣብ ምዝዛም እቲ ኣኼባ ኣቦ ወንበር እታ ማሕበር ማቲ ፔኒኮክ፣ ኤርትራ ኣብ ዓለምና ዓውደ ኲናት ናይቶም መሰል ወዲ ሰብ ዝረግጹን ንመሰልን ፍትሕን ዝቃለሱን ዝሟገቱን ሓይልታት እያ ኮይና ዘላ። ረብሓ ሃገርና ዓባይ ብሪጣንያ ከኣ ምስቶም ውጽዓት ኣህዛብ ጠጠው ምባል ጥራይ ዘይኮነ፣ ነቲ መሰል ዝግህስን ህዝቢ ዘበሳብስን ዘሎ ስርዓት ዓገብ ምባልን ካብ ተግባራቱ ንኽእረም ጸቕጢ ምግባርን እዩ። ብተወሳኺ፣ ነቶም ብሰንኪ ግህሰት መሰላትን ርግጸት ሕግን ካብ ሃገሮም ተሰዲዶም ዝመጹ ዘለዉ ውጽዓት ኤርትራውያን ስቓዮም ምክፋልን ምሕጋዝን እዩ። ነዚ ምስ እንገብር ጥራሕ ከኣ ኢና በቲ እንኣምነሉን ንዘበናት ክንምርሓሉ ዝጸናሕናን ኣብ ጎድኒ ውጽዓት ደው ምባል ዝብል ቅዱስ መትከል ክንልለ እንኽእል። በዚ ተግባር እዚ ከኣ እዩ ስምና ከም ተጣበቕትን ተኸላኸልትን ሓለይትን መሰል ደቂ ሰባት ክለዓል ዝኽእል ክብል ገሊጹ። ኣባል መስራቲ ማሕበር ኤሪትሪያን ፎካስ ኣቶ ሃብተ ሓጎስ ብወገኑ፣ እዚ ሕጂ ዝቐውም ዘሎ ማሕበር ነቲ ድምጺ ተዓፊኑ ንነዊሕ ዓመታት ኣብ ስቓይን መከራን ዝነብር ዘሎ ህዝቢ ኤርትራ ድምጺ ብምዃን፣ ማሕበረሰብ ዓለም ነዚ ህዝቡ ዝብድል ዘሎ ስርዓት ኢሳያስ ዓገብ ክብሎን እቲ ኣብ ኤርትራ ዘሎ ኩነታት ክመሓየሸሉ ዝኽእል ኣገባብን መገድን ንምድላይ ድማ ኣብ ህዝቢ ክትዓት ተገይሩ ፍታሓት ክእመም ልዑል ትጽቢት ከም ዘለዎ ሓቢሩ። ኣብቲ ኣጋጣሚ ዝተሳተፉ ኤርትራውያን ደለይቲ ፍትሒ ተቓለስቲ ብወገኖም፣ እዚ ብውሑዳት ጉጅለ ምልኪ ዝዝወር ቀንዲ ጸላኢ ህዝቢ ኤርትራ ዝኾነ ስርዓት ህግደፍ ኣብ ልዕሊ ህዝቢ ንዘውርዶ ዘሎ ግፍዕን በደልን ንምቅላዕ ብኹሉ ዝኽእልዎ መገድን ኣገባብን ኣበርቲዖም ክሰርሑ ምዃኖም ቃል ብምእታው፣ ኣሳልጦን ዓወትን ናይቲ ንዓቢ ዕማም ዝነቐለ ተበግሶ ኣባላት ፓርላማ ዓዲ እንግሊዝ ተመንዮም። ሃገራት ኣብ ትሕቲ ልዕልና ቅዋም። ሰብኣዊ መሰላት ንኤርትራውያን ዜጋታት ይምልከቶም ዶ? ኣብ 1948 ብውድብ ሕቡራት ሃገራት ዝጸደቐ ኣድማሳዊ ኣዋጅ መሰረታዊ መሰላት ደቂ ሰብ፣ ነቲ ቅዋምን ሕግን ሃገራት ብዘየገድስ፣ ክኸብር ዝግብኦ ክብሪ ደቂ ሰባት ዝሕሉ መሰረታዊ መሰላት ኣስሚሩ ዝተሓንጸጸ እዩ። ሃገራት ብቅዋም ዝምርሓ ምስ ዝኾና፣ እቲ ቅዋም ሰባት ቶም ኣብቲ ኣዋጅ ዝተጠቕሱ መሰላት ንምኽባር ይሕግዝ። ኣድማሳዊ መሰላት ደቂ ሰብ መሰረታዊ ብምዃኑ፣ ትሕዝትኡ ኣብ ክትዕ ዝወርድ ኣርእስቲ ኣይኮነን። እቲ ኣብቲ ኣዋጅ ተጠቒሱ ዘሎ መሰላት ንሓባራዊ ስምምዕ ተባሂሉ ዝተሓንጸጸ ደኣ እምበር፣ ኣቐዲሙ ዘይነበረ ኣይኮነን። ኩሎም መንፈሳዊ መንገድታትን ባህልታትን ሕብረተሰባት ንመሰረታዊ ክብሪ ደቂ ሰብ ዝምልከት ሕግታት ኣለዎም። ኣብ ኣድማሳዊ ኣዋጅ መሰላት ደቂ ሰብ ተጻሒፉ ዘሎ ትሕዝቶታት ምስቲ ኣብ ኤርትራ ኣብ ክልቲኡ ሃይማኖታትን ኣብ ኩሎም ክፋላት ሕብረተሰባትን ዝነበረን ዘሎን ንኽብሪ ሰባት ዝምልከት ኣተሓሳስባ ተመሳሳሊ እዩ። ኣብ ኤርትራ ቅዋም ዘይምህላው ዘመን ኣምጽኦ ተሰሚዑ ዘይፈልጥ ክብርታት ክገሃሱ ዘይኮኑ፣ ነቶም ካብ ምዃን ሕብረተሰብ ኣትሒዞም ዝነብሩ መሰረታውያን ክብርታት ሰባት ዝግህስ እዩ። መሰረታዊ ክብርታት ሰባት ብቦታን ግዜን ከይተጸልወ ኣብ ኩሉ ሃገራትን ኣብ ኩሉ ዘመናትን ክኸብር ዝግብኦ መሰላት እዩ። ዝኾነ ይኹን ሓይሊ ነቲ መሰረታዊ መሰላት ክግህዝ ምስ ዝደሊ፣ ብቐጥታ ንህላወ ዜጋታትን ንቐጻልነት ሃገራትን የጥቅዕ። ካብቶም 30 መሰረታውያን ዓንቀጻት ኣድማሳዊ ኣዋጅ መሰል ደቂ ሰብ ሒደት ብምጥቃስ፣ እቲ ብኤርትራ ክሳብ ሕጂ ዝቕጽል ዘሎ ዘይቅዋማዊ ጉዱድ ኣመራርሓ ብኸመይ ንህላወ ሰባትን ሕብረተሰብን ኣብ ኤርትራ ከም ዝጻረሮ ከርኢ ይኽእል። ብቅዋም ኣብ ዝምርሓ ሃገራት ኩሉ ኣንቀጻት ኣድማሳዊ ኣዋጅ መሰላት ደቂ ሰባት ምኽባር ገና ብርቱዕ ቃልሲ ኣብ ዘካይደሉ ዘሎ፣ መንግስታት ንቅዋም ዓው ኢሎም ምስ ዝጸርፍዎ ኩነታት መሰረታዊ መሰላት ዜጋታት ኣዝዩ ከም ዝኸፍእ ብሩህ እዩ። ኣንቀጽ 3 ናይቲ ኣድማሳዊ ኣዋጅ ኩሎም ደቂ ሰብ ብህይወት ንምንባር፣ ሓራ ንምዃንን ድሕነት ዘለዎ ህይወት ንምምራሕን መሰረታዊ መሰል ከም ዘለዎም ይሕብር። መሰል ምንባር ማለት ሰባት ብቓሕታ ካልኦት ሰባት፣ ሕብረተሰባት ይኹን መንግስታት ህይወቶም ክስእኑ ከም ዘይግባእ፣ እንተጋጢሙ ኸኣ እቶም ገበነኛታት በቲ ሕጊ ዘፍቅዶ መሰረት ዝግባእ መቕጻዕቲ ክብየነሎም ከም ዝግባእ የብርህ። ኣብ ኤርትራ ኣሽሓት ሰባት ብጭቡጥን ዘይጭቡጥን ምኽንያታት ብቓሕታታትን ቀተልቲ ኣካላት ህግደፍ ህይወቶም ስኢኖም እዮም። ኣብዚ ቀታል ነፍሱ ዝፍንፍን ሕብረተሰብ፣ እቲ ህዝቢ ክመርሕ ዝተሓስበ መንግስቲ ቀንዲ ቀታል ነፍሲ እዩ። ቅዋም ኣብ ኤርትራ ስለ ዘየሎ፣ ብኡ መሰረት ከኣ ሕጊ ስለ ዘየሎ፣ ብኡ መሰረት ከኣ መሰል ስለ ዘየሎ፣ ሰባት ከም ሓሰኻ እቲ ቀታሊኦም ባህ ኣብ ዝበሎ ተቐቲሎም፣ ከም ዝሓለቐ እንስሳ ክርስዑ ዘገድድ ኩነታት ኣሎ። ሰባት መሰል ብህይወት ምንባር እንተዘይብሎም፣ እቲ መንግስትኹም እየ ዝብል ጉጅለ ከም ገበነኛ ተቖጺሩ ኣብ ሕጊ ክቐርብ ምዃኑ ምስትውዓልን፣ እቲ መስርሕ ሕጊ ኣኺሉ እቶም ቀተልቲ ነፍሲ ናብ ፍርዲ ዝቐርብሉ መዓልቲ ምእንቲ ክሰልጥ፣ ኩሉ ንህይወት ዘኽብራ ሰብ ክቃለስ ተፈጥራዊ ግዴታታት ምኽባር ህይወቱ ይኸውን። ሓርነት ማለት ሰባት ህይወቶም ብሰባት፣ ትካላት፣ ጉጅለታት ይኹን መንግስትታት ክትውነን ከም ዘይትኽእልን ብሓይሊ ዝውንኖም ክርከብ ከሎ ብገበን ተኸሲሱ ሕጊ ዘፍቅዶ ግቡእ መቕጻዕቲ ከም ዝወሃቦን የነጽር። ኣብ ኤርትራ ሰባት ነቲ ኣብ ህይወቶም ዘጋጥሞም ነገራት ብግዴታ ንመንግስቲ ዝተቋጻጸረ ሓደ ጉጅለ እምበር ብፍቓዶም ካብ ዘይከውን ልዕሊ ሓደ መዓልቲ እንተቖጺሩ ከም ግዱድ ዕስክርናን ባርነትን ተቖጺሩ ነቲ ኣስገዳዲ ጉጅለ የኽስሶ። እንተኾነ ኣብ ኤርትራ መንእሰያት ናብ ግዱድ ዕስክርናን ባርነትን ካብ ዝውሰዱ 22 ዓመታት ሓሊፉ። እቲ ዝኽሰስ ጉጅለ ንሓራ ሰባት ኣስገዲዱ ባራዩ ክኾኑ ስለ ዝፈርዶም ብምስራቕ ሓርነት ሰባት ይኽሰስ። ሰባት ሓርነት ምርጫ ምስ ዘይብሎም ናይ ምንባር ምርጫኦም ከይተኸብረ እቲ ጉጅለ ኣብ ቃሕ ዝበሎ ክጸንሑን ክሞቱን ክውስንን ብዘይተሓታትነት ክቕጽልን ይኽእል። ስለዚ ድማ እቲ ሰባት ናብ ባራዩ ናይ ምቕያር ዘንውር ግህሰት ሓርነት ሰባት ምእንቲ ከይቅጽሎ ብቅዋማዊ መንገዲ እትካየድ ሃገር እትረጋገጸሉ፣ ገበነኛታት በቲ ሕጊ ዘፍቅዶ መሰረት ግቡእ መቕጻዕቶም ዝቕበሉ መዓልቲ ንኽመጽእ ኩሉ ባርያ ምዃን ዘይምነ ዜጋ ክቃለስ ይግብኦ። ኤርትራውያን እዞም ዓንቀጽ 3 ናይቲ 30 ዓንቀጻት ዘለዎ ኣድማሳዊ ኣዋጅ መሰላት ደቂ ሰብ ኣይተኸበረሎምን። እዚ ሰባት ብህይወት ንኽነብሩ፣ ሓራ ሰባት ክኾኑን ህይወቶም ብድሓን ክነብሩን ዝብል ዓንቀጽ እንተዘይተኸቢሩ፣ ኩሎም እቶም ዝተረፉ 29 ዓንቀጻት መሰላት ደቂ ሰብ ተረጊጾም ኣለዉ። ንኣብነት፣ ዓንቀጽ 4 ናይቲ ኣዋጅ ሰባት ንሓድሕዶም ከም ባራያ ክሻየጡን ክሸማመቱን ባራዩ ኮይኖም ክግዝኡን ከም ዘይግባእ የመልክት። እቲ ዓንቀጽ ባርነት ይኹን ንግዲ ባራዩ ብዝኾነ ይኹን ተምሳል ነውሪ ምዃኑ ይግለጽ። ኣብ ከም ኤርትራ ዝኣመሰላ ቅዋም ዘይብሉ ሃገር ግና ንመሰል ሰባት ዝኽብር ሕጊ ስለ ዘየለ፣ እቲ መንግስቲ ምዃን ዝቕጽል ጉጅለ ብዝግባእ ዘይጥበር ሓሶት ከም መግለጺ ዘርጊሑ ንህዝቢ ብባርነት የናብር። ኣብዚ ዓንቀጽ እዚ፣ ኣብ ዓንቀጽ 3 ዘሎ መሰል ሓርነት ስለ ዘይተኸበረ እዩ ባርነት ዘጋጥም። ኣብ ሓሙሻይ ዓንቀጽ ናይቲ ኣዋጅ፣ መሰላት ኩሎም ደቂ ሰብ፣ ዝኾነ ይኹን ሰብ ጨካን፣ ዘይሰብኣዊ ወይ ክብሪ ሰብ ምዃኑ ዘዋርድ ኣተሓሕዛ ወይ መቕጻዕቲ ክወርዶ ከም ዘይግባእ የመልክት። ኣብ ኤርትራ፣ መሰል ሓራ ህይወትን መሰል ድሕነትን በቲ ነቲ ህዝቢ ናብ ቅድሚት ናብ ራህዋን ሰላምን ከምርሕ ዝግብኦ ዝነበረ መንግስቲ ስለ ዝተጋህሰ፣ ኤርትራውያን ዜጋታት ብዘይካ ክብረት ቀንጢጡ ህይወት ዝወስድ ኣተሓሕዛን ሕሱም ካብ ባዶ ዝበገስ መቕጻዕትን ካልእ ኣይረኣዩን ኣለዉ። ሻድሻይ ዓንቀጽ ናይቲ ኣድማሳዊ ኣዋጅ መሰላት ደቂ ሰብ፣ ዝኾነ ይኹን ሰብ ኣብ ቅድሚ ሕጊ ከም ሰብ ተፈሊጡ ክልለን በቲ መንገዲ ክረአን ከም ዝግባእ የነጽር። እዚ ምስ ዘይከውን፣ እቲ ሰብ ኣብ ቅድሚ ሕጊ ከም ፍጡር ሰብ ተለልዩ ተወካልነት እንተዘይረኺቡ፣ መሰል ብህይወት ምንባር፣ መሰል ሓራ ምዃንን መሰል ብድሓን ምንባር ተነፊግዎ፣ ካልኦት ብዝውስኑሉ ከም ባርያ ኮይኑ ብራዕዲ ክነብር፣ ኣብ ቃሕ ዝበሎም ከኣ ክቕተል ይኽእል። ቅዋም ኣብ ዘለዎም ሕብረተሰባት ግና፣ እቶም ኩሉ ዝርእዩ ገበናት ዝፍጽሙ ክሱሳት እኳ፣ ሕጊ ዘየፍቅዶ ቅንጣብ መቕጻዕቲ ክወርዶም ኣየፍቅድን። ቅዋም ኣብ ዘይብለን ሃገራት፣ እቲ ንመሰረታዊ መሰላት ህይወት ዜጋታት ሓልዩ፣ ዘዝበዝሑ መሰላት ክረጋገጽ ዝግብኦ መንግስቲ ባዕሉ፣ ቀንዲ ገሃሲ መሰረታዊ ሰብኣዊ መሰላት ስለ ዝኸውን፣ እቶም ህዝቢ ካብቲ መንግስቲ ዘድሕኖም የድልዮም። ክብሪ ህይወት ዜጋታት ክሕሎ፣ ዜጋታት ዝመርጽዎ ህይወት ብዝመስሎም ክነብሩ፣ ንህይወቶም ከይፈርሑ ኩሉ ሕጊ ብዘፍቅዶ መሰረት ብሰላም ክነብሩ እንተኾይኖም፣ ክቃለሱ ምስ ዝደልዩ፣ ፈለማ ብቕዋም ዝምራሕ መንግስቲ የድልዮም። ሰባት ብቕዋም ዝምራሕ መንግስቲ እንተዘይብሎም፣ ኩሎም ኣብታ ሃገር እቲኣ ዝነብሩ ሰባት በቲ ዝዕመጽ ስርዓት ክወሃቦም ዝጸንሐ ተጸዋዕነትን ኣፍልጦን ብዘየገድስ፣ ህይወቶም ከም ሻሙ ብዘይ ምኽንያት ክትጠፍእ፣ ከም ቃሕታ ደርባዩ ቅዋም ወንንቲ ነብሶም ምዃን ንክስእኑን፣ ምሉእ ብምሉእ ንብረት ካልኦት ክኾኑን፣ ድሕነት ስኢኖም ኣብ ቁሊሕ ዝበልዎ ንህይወቶም ዘጥፍእ በቲ ስርዓት ዝተወደበ ሓደጋ ከይወርዶም እናፈርሑ ከቕባዕብሑ ክነብሩ ይግደዱ። ብቕዋም ዝምራሕ፣ ብሕጊ ዝእዘዝን ንሕጊ ዘኽብርን መንግስቲ ክህሉን ከይህሉን ብመሰረቱ ሕቶ ቀጻልነት ወይ ጥፍኣት ሓደ ሃገር እዩ። እቲ ሃገር ክትጠፍእ ዝምነዩ ዘበሉ ነቲ ዘይቅዋማዊ ስርዓት ብምድጋፍ ነቶም ህዝቢ ናይ ምጥፋእ ዕላምኦም ክሃርሙ ይኽእሉ። እቶም ሓልዮት ህዝቦም ዘለዎም ከኣ ብዝከኣሎም ተቓሊሶም ቅዋማዊ መንግስቲ ብምትካል ቀጻልነት ህዝቦምን ሃገሮምን የረጋግጹ። ኩሉ ሓላፋይ ኢለ ገሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነፍሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ እምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘስ ኣመስጊነ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ፣ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ፣ እኳ ብዓይነይ ርኤ። ኣቤት እወ ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ፣ ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረንን ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ፣ ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ፣ ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኔ ሰማይ እዩ ደረተይ፣ ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኒ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይሕለልኒ ሰማይ እዩ ደረተይ። ሰማይ፣ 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 ሰማይ። ባይቶ ኤውሮጳ ሕብረት ብምሉእ ድምፂ ኣብ ኤርትራ ዘሎ ስርዓት ሓደ ካብቶም ዝኸፍኡ ምልካውያን ስርዓት ዓለምና ኮይኑ ስለ ዘሎ፣ እቲ ክወሃቦ ተባሂሉ ዘሎ ናይ 200 ሚልዮን ዩሮ ሓገዝ ብህፁፅ ደው ክብል ንዝብል ምጉት ብምሉእ ድምፂ ደጊፎም። ኣባላት ባይቶ ሓደ ብሓደ ኣብ ዘቕረብዎ ጸብጻብ ነዚ 10 ሚእታዊት ካብ ህዝቡ ክስደዱ፣ 8 ሚእታዊት ካብ መንእስያቱ መወዳእታ ዘይብሉ ጉዱድ ዕስክርና ክፍጽሙ ዝገብር ዘሎ ስርዓት ምሕጋዝ ማለት ዳርጋ ንምልካውነት ምብራኽ ማለት ስለ ዝኾነ፣ እቲ ክወሃቦ ተባሂሉ ዘሎ ሓገዝ ደው ክብል ኣለዎ ኢሎም። ህዝቢ ኤርትራ ዘድሕኖ ይደሊ ኣሎ ዝበሉ እቶም ኣባላት ባይቶ፣ ንምልካዊ ገዛኢ ኤርትራ ደገፍ ምሃብ ማለት ንስቅያት ህዝቢ፣ ንማእሰርቲ ህዝቢ፣ ንምዕባስ ድምፂ፣ ንዘይተወሰነ ጉዱድ ኣገልግሎት ምድጓም ከም ማለት ስለ ዝኾነ፣ ዝግበር ዘሎ ሓገዝ ደው ክብል ኣለዎ ኢሎም። እቲ ዝወሃብ ደገፍ ንምምሕያሽ ምሕደራ ስለ ዘይኮነ፣ ነቲ ስርዓት ኢሳያስ ኣብ ሃገራት ምዕራብ ከይተረፈ ኣብ ልዕሊ ህዝቡ ዝገብሮ ናይ ስለያ ተግባራት ምሕጋዝ ስለ ዝኾነ ዝቐርብ ዘሎ ኣቤቱታ ኣባላት ባይቶ ኮሚቴ ልምዓት ኤውሮጳ ሕብረት ኣቓልቦ ክገብረሉ ጸዊዖም። እቶም ኣባላት ባይቶ እቲ ዝወሃብ ደገፍ ናብ ህዝቢ ክበጽሕ ከም ዘይኮነ እንዳተፈልጠ፣ መንእስያት ናብ ጉዱድ ዕስክርና እንዳስገደደ ካብ ኤውሮጳውያን ከፈልቲ ግብሪ ዝተኣከበ ገንዘብ ናብ ምልካዊ ስርዓት ክኸይድ ከም ዘየፍቅዱ ድሕሪ ምግላጽ፣ እቲ ነቲ ውዕል ዝኸተመ ኮሚሽን ዳግም ክስሕቦ ጸዊዖም። መንግስቲ ኤርትራ ኣብ ዝተፈላለዩ ከባቢታት ሓደስቲ ኣብያተ ማእሰርቲ ይሰርሕ ከም ዘሎ ተፈሊጡ። ሓደ ካብዞም ብምስጢር ክስርሑ ዝጸንሑ ኣብያተ ማእሰርቲ ኣብ ከባቢ ፍልፍል ዝርከብ ኮይኑ፣ ኣብ ዝሓለፉ ክልተ ዓመታት ህንጻዊ ስራሓት ክካየድ ከም ዝጸንሐ ተፈሊጡ። እዚ ኩባንያታት ህንጻ ህግደፍን ካብ ሃገራት ምብራቕ ብዝመጹ መሃንድሳትን ከም ዝተሰርሐ ዝእመነሉ ኣብያተ ማእሰርቲ ኣብ ትሕቲ ባይታ ማለት ኣንደርግራውንድ ዝተሰርሐ ህንጻታት እዩ። ነዚ ብምስጢር ክስራሕ ዝጸንሐ ናይ ትሕተ መሬት ማእሰርቲ ብ5 መጋቢት ሓለቓ ስታፍ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ሓላፊ ውሽጣዊ ሃገራዊ ድሕነት ብሪጋደር ጀነራል ስምዖን ገብረ ድንግል ከምኡ እውን ኮሎኔል ዮናስ ብኣካል ብምኻድ ንኣተሓሕዛን ጽኑዕነትን ናይቲ ቤት ማእሰርቲ ብምኹላል ከም እተዓዘቡ ተፈሊጡ። ሚኒስተር ትምህርቲ ኤርትራ ኣቶ ሰመረ ርእሶም ኣብ ሃገረ ዱባይ ብሽም ካልኣይቲ በዓልቲ ቤቱ ልዕሊ 13 ሚልዮን ዶላር ኣቐሚጡ ምህላው ኣብ ዱባይ ዝርከቡ ምንጭታት ሓቢሮም። እዚ ኣብ ወርሒ መስከረም ናይ 2013 ኣብ HSBC ባንክ ዝተኸፍተ ገንዘብ ካብቲ ዝተኸፈተሉ እዋን ክሳብ እዚ ሕጂ 13 ሚልዮን ዶላር ኣሜሪካ ኣታዊ ከም ዝተገብረሉ ዝፍለጥ ኮይኑ፣ እቲ ሕሳብ ብስም ዮዲት መሰረት ከም ዝተመዝገበ ተፈሊጡ ኣሎ።